شح እኳ ቀደም ባህረኛታት ካብ ግዝፎም ዝተበገሰን ንኻልኦት ዓሌታት ዓሳ ነባሪ ከጥቅዑ ስለ ዝረኣይዎምን ብዘጠመቕዎም ኪለር ዌልስ ወይ ቀተልቲ ዓሳ ነባሪ ዝብል ቅጽል ስም ዝጽውዑ እንትኾኑ እዞም በላሕትን ዓርሞሸሻውያንን ዓሳታት ግን መሰረት ስነፍልጠታዊ መጽናዕቲ ናይ ተፈጥሮን ዲኤንኤን ምስ ዓሌታት ዓሳ ነባሪ ዘይኮኑስ ምስ ዓሌት ዶልፊን ወይ አቡሰላማ እዮም ዝምደቡ። እዞም ኣብ ዓለም ሙሉእ ካብ ዘለዉ ፍጡራት ብብልሖም ድሕሪ ደቂ ሰባትን ቺምፓንዚ ኣህባይን ኣብ ሳልሳይ ደረጃ ዝስርዑን ኣብ ባሕሪ እውን ዝበልዑ እምበር ዝበልዖም ስለ ዘየለን ንሶም ዝሃድኖ እምበር ንዕኦም ዝሃድኖም እንስሳ ስለ ዘየለን ኣፔክስ ፕሬደተርስ ምስ ዝበሃሉ ዘስግኦም ፍጡር ዘይብሎም ኣብ ላዕለዋይ ጥርዚ ናይ ሃድን ዝምደቡ እንስሳታት ዝስርዑን በቲ ጻዕዳን ጸሊምን ሕብሮም ከዓ ብዘይ ጸገም ክልለዩ ዝኽእሉ ኣብ ኩሉ ዓይነት ማያት ቆራሪ ይኹን ምዉቕ ክርከቡ ዝኽእሉ መሳፍንቲ ውቅያኖሳትን ባሕርታትን ዝኾኑ ፍርዙናት ዓሳ ኦርካ ይበሃሉ። እዞም ተኻሉ ናይ ባሕሪ ተባሂሎም ዝጽውዑ ኦርካ እቶም እንኮ ልክዕ ከም ደቂ ሰባት ኣብ ኩሉ ማእዝናት ናይዚ ዓለም ክርከቡ ዝኽእሉ እንስሳታት ኮይኖም ግዝፊ ኣካላቶም ካብ 6 ክሳብ 10 ሜትሮ ዝበጽሕ ዝተፈላለየ ኮይኑ እተን ኣንስትዮ ካብቶም ተባዕትዮ ንእስ ዝበላይን ብተወሳኺ እውን እተን ኣንስትዮ ልክዕ ከምዚ ኣብ ስእሊ ንሪኦ ዘለና ዘይከም ናይቶም ተባዕትዮ ቁሩብ ልውይ ዝበለ ናይ መንጉዳ ክንፊ ስለ ዘለወን ብቐሊሉ ኣይናይ ተባዕታይ ወይ ኣይነይቲ ኣንስተይቲ ፈላሊኻ ከተለልዮም ኣሸጋሪ ኣይኮነን። ዝበዝሐ ሰብ ኣብ ባሕሪ ቀንዲ ዝፈርሖን ዝጨከነ ፍጡር ኢሉ ዝሓስቦን ዓሳ ሻርክ ብፍላይ ከዓ እቲ ኣዝዩ ሓደገኛ ግሬት ዋይት ሻርክ እዩ። የግዳስ ወላ ንግሬት ዋይት ሻርክ ሓዊስካ ኩሎም ዓሌታት ሻርክ ይኹኑ ካልኦት ፍጡራት ናይ ባሕሪ ካብ ኦርካ ካድሙ እምበር ንኦርካ ክደፍሩን ክገጥሙን ኣይረኣዩን እዮም። መኣስ እዚ ጥራይ ብሓደ ጉጅለ ናይ ስነ ፍልጠታውያን ኣብ ሰሜን ኣሜሪካ ኣብ ዝተኻየደ መጽናዕቲ ሓደ ግሩፕ ናይ ግሬት ዋይት ሻርክ ብልምዲ ኣብ ዝሃድንሉ ከባቢ እንከለዉ ካልእ ጉጅለ ናይ ኦርካ ምስ መጽዎም እቶም ግሬት ዋይት ሻርክ ቦትኦም ገዲፎም ሃዲሞም ጥራይ ዘይኮነ ካብ 8 ወርሒ ክሳብ ዓመት ንዝበጽሕ ግዜ ፈጺሞም ናብቲ ከባቢ ኣይተመለሱን። ስለዚ እዞም ብኪለር ዌልስ ወይ ቀተልቲ ዓሳ ነባሪ ዝፍለጡ ኦርካ ዘይወግዓውያን ንጉሳት ናይ ማያዊ ኣካል ናይዚ ዓለም እዮም። ኦርካ ከም ሻርክ፣ ዶልፊን፣ ላም ባሕርን ዝኣመሰሉ ዓበይትን ካብ ዓሌታት ራይ ዝኾኑ ደቀቕቲ ዓሳታት፣ ፔንግዊን ኣዕዋፍ፣ ጎብየታት ባሕሪ ዝኣመሰሉ ደቕቕ ዝበሉ እንስሳታትን ከከም ከባቢኦም ከየማረፁ ንሃደኑ ዝምገቡ ኮይኖም ገለ ካብቲ ንሃድን ዝጥቀሙሉ ብልሕን ጥበብን ዝመልኦ ሜላታት ምስ ንዕዘብ ብናሽናል ጂኦግራፊ ኣብ ዝተሰነደ ሓደ ስድራ ናይ ኦርካ ምግቢ ሲኢሎም እንከለዉ ሲል ዝበሃል እንስሳ ባሕሪ ኣብ ልዕሊ ዘንሳፍፍ ከውሒ ናይ በረድ ደቂሱ እንከሎ ርእሶም ካብ ማያት ናይቲ ባሕሪ ኣቐልቅል ኣቢሎም ብልክዕ ዘለዎ ቦታ ምስ ኣረጋገጹ ብዘገርም ጥበብ ተረዳዲኦም ሓቢሮም ንምጥቅዑ ዝተጠቕሙሉ ሜላ ልክዕ ነዛ ንሪኣ ዘለና ቪድዮ ትመስል። 4 ካብኣቶም ንጎኒ ተሰሪዖም ካብ ጽፍሒ ናይቲ ማይ ቁሩብ ጥልቕ ኢሎም እናሓንበሱ ብትሕቲ እታ ሲል ደቂስላ ዘሎ ከውሒ ምስ በጽሑ ብሓያል ጎነጽ ብታሕቲ ምስ ሃረሞ እቲ ጸፊሕ ከውሒ ናይቲ በረድ ንቂዑ ኣብ ብዙሕ ክፋላት ይፈናጨል። እዚ ኸኣ ነቲ ሲል ንኽቐርብዎ እኳ እንተሓገዞም ገና ግን ኣብ ትሕቲ ቁፅፅሮም ንኽኣቱ ናብ ማይ ክወድቕ ስለ ዘለዎ እንደገና ሓቢሮም ናብ ጽፍሒ ናይቲ ማይ ኣካላቶም ቁሩብ ኣቐልቅል ኣቢሎም ናብታ ንሱ ዘለዋ በረድ ገጾም ብምሕንባስ ኮነ ኢሎም እቲ ብጥበባት ተሓናብሶም ዝተፈጥረ ማዕበል ናብታ ከውሒ ናይታ በረድ ከም ዝትፋእ ብምግባር ነቲ ሲል ብቐሊሉ ተደፊኡ ናብ ማይ ከም ዝወድቕ ይገብርዎ። ብድሕሪኡ ኣብ ማይ ምስ ወደቐሎም ክነኽሶም ወይ ካሃድም ንኸይፈትን ኣብ ዙሪኡ ዕብይ ዝበለ ዓፍራታት ፈጢሮም ማእዝኑ ከም ዝጠፍኦ ወይ ኣቓልቡ ከም ዝስሕድ ምግባር ኣብ መወዳእትኡ ብጭርኡ ጎቲቶም ብምውሳድ ሓቢሮም ይቋደስዎ። ኦርካስ ካብ ዓሌታት ዶልፊን እቶም ዝዓበዩ ዓሳታት እዮም። ዋላ እኳ ዓሌቶም ይኹኑ እቶም ቀንዲ ብዶልፊን ዝፍለጡ ካብዚኦም ዝንእሱን ብልምዲ ኣብ ሃገርና አቡሰላማ ዝበሃሉን ዓሳታት ካብ ቀንዲ ግዳያት ሃድን ናይ ኦርካ እዮም። ብኽቱር ደንዳነ ንሰማይ ገጾም ብምውርዋርን ገጮም ሚዛኖም ከም ዝስሕቱ ብምግባርን ከዓ ይመዓትዎም። እዚ ንኽበልዕዎም ወይ ንኻድንዎም ንዝደለዩ እንስሳታት ብኣፎም ነኺሶም ካብ ውሽጢ ማይ ንላዕሊ ናብ ኣየር ብምውርዋር ዝጥቀምሉ ሜላ
ولا أب كم بعل السيلن نأسبولو شاركتاتنون يتكبروهم. أوركاس كاب بالحوم استبقسه أمونغو من كالوت أبالات سدرا بيتومن ناي مرزقن مصوعن ቋንቋ ክእለት ዘለዎም ኮይኖም ብእኩብ ወይ ብጉጅለ ናይ ስድራ ይምዝናበሩ። ሓደ እኩብ ጉጅለ ወይ ስድራ ናይ ኦርካ ፖድ ተባሂሉ ይጽዋዕ። ኦርካስ ኣብ ዝተፈላለየ ኣጋጣሚታት ሓደስቲ ኣባላት ምስ ዝውለዱ ክሕጎሱን ክጽምብሉን ገለ ኣባላት ስድራ ቤቶም ምስ ዝጉድእዎም ከዓ ክሓዝኑን ክቕዝሙን ዘኽእሎም ምስ ናይ ደቂ ሰባት ተመሳሳሊ ስምዒት እውን ኣለዎም። ዝተፈላለዩ ቀቢላታት ወይ ዓሌታት ናይ ኦርካ ልክዕ ከም ናይ ደቂ ሰባት ዝተፈላለየ ላህጃን ቋንቋን ዘለዎም ኮይኑ ኣብ ሓደ ከባቢ ዝነብሩ ነናይ በይኖም ስድራ ወይ ፖድስ ዘለዎም ኦርካ ግን ተመሳሳሊ ቋንቋ እዩ ዘለዎም። ካብ ካልእ ከባቢ ምስ ዝመፁ ቀቢላታት ወይ ዓሌታት ናይ ኦርካ ግን ክረዳድኡ ኣይክእሉን ወይ ተመሳሳሊ ቋንቋ የብሎምን። ኣንስተይቲ ኦርካ ልክዕ ከም ጓል ሔዋን ኣብ ዝተወሰነ ዕድመ ምስ በፅሐት ናይ ምውላድን ምፍራይን ዓቕማ ዘቋርፅ ኮይኑ ብድሕሪኡ ንዝተረፈ ዕድሜያ ኣብታ ጉጅለ ንዝውለዱ ሓደሽቲ ዓሳታት ኣብ ምዕባይን ጥበባት ህይወትን ሃድንን ኣብ ምምሃርን እናተሓጋገዘት እያ ተሕልፎ። ኦርካ ዝበዝሕ ግዜ ተወሊዶም ብእርጋን ይኹን ብድንገት ክሳብ ዝሞቱ ካብታ ናቶም ጉጅለ ወይ ስድራ ኣይፍለዩን እዮም። ዝተፈላለዩ ቀቢላታት ናይዞም ዓሳ ነናቶም ዝተፈላለየ ሜላታት ናይ ሃድንን ዝህደኑ እንስሳታትን ዘለዎም ኮይኖም እዚ ከዓ እቶም እንኮ ልክዕ ከም ደቂ ሰባት ብለውጥን ምቅያርን ናይ ተፈጥሮን ኣከባብን ፍልቀት ወይ ኢቮሉሽን ከማዕብሉ ዝኽእሉ ፍጡራት ዝብል ክብሪ ከላብሶም ክኢሉ እዩ። ሽሕ እኳ ኦርካስ ኣብ ውቅያኖሳትን ባሕርታትን ንዘለዉ ፍጡራት ብጀካ ንብሉ ዌል ወይ ነቲ ዝዓበየ ዓሳ ነባሪ ንኹሎም ክሃድንዎም ክበልዖምን ከሳግግዎምን ዝኽእሉ እንትኾኑ ኣብ ልዕሊ ደቂ ሰባት ግን ተጓዳእቲ ኣይኮኑን ወይ እውን ኣዝዩ ውሑድ ቅትለት ወይ መጥቃዕቲ ጥራይ በዞም ዓሳታት ኣጋጢሙ። ክሳብ ዝሓለፈ ዓመት ማለት 2022 ከዓ 4 ሰባት ጥራዮም ኣብ ታሪኽ ብኦርካ ከም ዝተቐትሉ ተሰኒዱ ዘሎ። ካብዚ እቲ ኣዝዩ ዘገርም እቶም 3 ሰባት ብሓደ ቴሌኮም ዝበሃል ንምርኢት ኣብ ኦሽናሪየም ዝበሃል ጸቢብ ናይ ማያት ኤግዚቢሽን ንዓመታት ዝተዓጽወ ተባዕታይ ኦርካ ብዝወረዶም መጥቃዕትዮም ተቐቲሎም። እዛ ስእሊ ሓንቲ ካብቶም 3 ግዳያት ናይ ቴሌኮም ዝኾነት ኣብ ናይ ማያት ምርኢት ናይ ዓሳታት ሰርከስ መምህር ዝነበረት ኣሜሪካዊት ዳውን ተሬስ ብራንሺው በቲ ሓደገኛ ኦርካ ቅድሚ ምቕታላ ቅድሚ ገለ ደቃይቕ ዝተወስደት ስእሊ እያ። ኣብ ከም ሲዎርልድ ዝኣመሰሉ ጸበብቲ ናይ ባሕሪ እንስሳታት ምርኢት ዘቕርብሉ ኤግዚቢሽን ዝዕጸዉ ኦርካ ምስቲ ዝለመድዎ ኣብ ሰፋሕቲ ውቅያኖሳት ብናጽነት ናይ ምሕንባስ ጠባይ ስለ ዘይዛመድ ኣብ ጭንቀት ከም ዝኣትውን ኣዝዮም ሓደገኛታት ክኾኑ ከም ዝኽእሉን ይግለጽ። ኣብ ባሕርን ውቅያኖሳትን ግን ኦርካ ኣብ ልዕሊ ደቂ ሰባት ተጻባኢ ባህርያት ዘይብሎም ኮይኖም ወላ እውን ኣብዛ ቪድዮ ከም ንዕዘቦ ዘለና ክልተ ቆልዑ እናሓንበሱ ነዞም ዓሳታት ምስ ረኣይዎም ብራዕድን ተርባፅን እኳ እንተተረበሹ እዞም ክልተ ኦርካ ግን ተዛንዮም ብዘይ ዝኾነ ተጻብኦ ብዘገምታ ኣብ ጎኒ እዞም ህፃናት ክሓልፉ ኢና ንሪኦም ዘለና። ኦርካ ጸወታን ምዝንጋዕን ዝፈትዉ ዓሳታት ኮይኖም ብእከይ ተግባራቶምን ውሑዳት መወዳድርቲ ጥራዮም ዘለዎም። ብፍላይ ኣብ ገማግም ባሕርታት ደቡብ ኣፍሪካ ብዝተፈላለዩ ወገናት ዝተሰነደን ዝተመስከረን ጭብጥታት ከም ዘረጋግጾም ከስዐ ናይቶም ኣዝዮም ሓደገኛታት ሻርክ ብዘለዎ ስብሕን ቪታሚንን ኣዝዩ ልዑል ጸዓት ስለ ዝህቦም ብጣዕሚ ካብ ምፍታዎም ዝተላዕለ ኣብቲ ከባቢ ንዘለዉ ሻርክ ዓሳ ብትሕቲ ከብዶም መፅዮም ከስዐኦም ጥራይ በጂሎም ብምብላዕ ንኻልእ ኣካላቶም ሻርክ ከይተገደሱ ስቃይ ዝመልኦ ኣማውታ ክሞቱ ገዲፎሞም ከም ዝኸድዩ ተመዝጊቡ ዘሎ። ኣብ ወርሒ መጋቢት ናይ ዝሒዝናዮ ዘለና ዓመት ማለት 2023 ጥራይ ኣብ ሓደ መዓልቲ 2 ኦርካ ን19 ሻርክ ከስዐኦም በሊዖም ከም ዝቐተልዎም ተተፊኡ ንደንደስ ባሕሪ ብዝመፀ ሬሳታት ናይቶም ሻርክ ክረጋገጽ ተኻኢሉ እዩ። እዚ ግን ናይ መጀመርያ ኣይኮነን። ኣብ 2017 ሓደ ዕሉል ጉጅለ ናይ ኦርካ ኣብ ሓደ መዓልቲ 8 ግሬት ዋይት ማለት ገዘፍትን ኣዝዮም ሓደገኛታትን ዓይነት ሻርክ ብተመሳሳሊ ኣገባብ ከስዐኦም ጥራይ በጂሎም ካልእ ኣካላቶም ከይተንከፉ ብእከይ ጭካነ ከም ዝቐተልዎም ነቲ ዝተረኽበ ኣካላቶም ምርኩስ ብምግባር ተሰኒዱ ነይሩ። ሳላ ብልሖም ኣብ ናይ መጀመርያ ሃድኖም
كسع نايتوم شارك أبيناي كفال أكلاتهم كم زركب مسفلتو نزل ألم سلزو بدحريو نتغسع زلوا كفال أكلاتهم دريم زدقوا. جريت وايت شارك يغنو كالوت عاليتات شارك دم كشتو تزخلو أراويت بحر قينهم ولاون كتقعو زي حاسو بسب دم انتدع أنتيبو جن شتا نايت دم كتصورو زي كلو هرفان سلزفترالهم بدم تمريحهم زكايرو متقعتي أزيو بزحيو. أوركا جن زي كم شاركن كالوت انساتات بحرن ناي مشتات كالات يبلومن حاده كابت زعبي آلتاو قوانهم كا نسيو. سلازي أب كبابي زولو زهدن انسسا بشتا زي كونه بالعل ناي مسمع تخولهم يم دمس معبلاتن من بدبادن تطقيمهم زستوعلون زدقون. أوركاس أب جواراتات ناي منقاقوهم بزولو زترقق هواساتهم يم زسومعو. حاده كابت خالو أزيو زيقرم تبايناي أوركا ناي دقاس بحرياتهم يم. نحنا ديك سبات أب عميو دقاس أبنا أطول الأوان ولاون بزغانا حادقا يخون حمام هالواتنا مسنتف سامبونا أوتوماتيكالي مستنفاس أي قوارزنيو مالت رئيسنا ولا نقو حيا هالو بفزم مستنفاس أي نقوارزنينا إزغا بفلاي أبوان دقاسنا بزعبا مستنفاس كي تجنقنا كأسينان لبنا وديقنا نخان عرف يحقزنا. أوركاجن زي كم دق سبات حنقولهم نقو حنتزيلا مستنفاس لزو قوارزو كأسينهم كدقسوا يقولون بز مخنيات كأوركا نخدقسو حدا فلوي تباب كما عبليوم تقديلهم نسوخا كعرفوا بزدليلو اوان فرق يكفال ني حنقولو من أحقيروم يمزدقسو بز مالت يماناي كفال حنقولو من أحنتولو صقاماي عينهم قوح يبل صقاماي كفال حنقولو من أحنتولو خابا أنصارو يماناي عينهم تراي قوح كمزبل بمقبار حانت عينهم عميتهم ترايهم كدقسو زخولو. إذا عينت دقاس بسنة التطويان يوني هيمسفيريك سليب تباهيلو يصوع. أوركاس أب أوان دقاسهم نخلت يكفال حنقولهم أعنتم من زبراري وخينهم بزاقمتان نحنبسو نابل علواي صفحتي زلو وميات قريبهم يم زدقسو. حاد أخل تبعتاي أوركا كبدوتو كساب 10,000 كيلوغرام كمزنن قموتو خا 10 مترو كبصحن يخل. بتوسخي أوركا قلطفات حنبستو خينهم معره فطانات جلابو ناتزانيو كمرقفون تسنيدوم አሉ. ሓደ ስድራ ወይ ፖድ ናይ ኦርካ ኣብ መዓልቲ ክሳብ 160 ኪሎ ሜትር ዝበጽሕ ነዊሕ ርሕቀት ክጓዓዙ ይኽእሉ። እዞም ዓሳታት ንመንካስን ንምሕያኽን ዝሕግዞም ካብ ዝውለዱ ድሕሪ 11 ሰሙኖም ከውጽኡ ዝጅምሩ ክሳብ 8 ሰንቲሜትር ንውሓት ክበጽሕ ዝኽእል ካብ 40 ክሳብ 56 ኣስናን ይወንኑ። ስሕት ኢሎምን ክሳብ 100 ዝበጽሕ ኣስናን ዝወንኑ ኦርካ ይረኣዮም። ተባዕትዮ ኦርካ ከምቲ ኣቐዲመ ዝገለጽኮ ካብተን ኣንስትዮ ብተዛማዲ ግዝፍ ዝበሉ ኮይኖም ናይ ጎኒ ክንፊ ማለት ዶርሳል ፊን ናይ ተባዕትዮ ክሳብ 1.8 ሜትሮ ዝበጽሕ ኣዝዩ ዓቢ ኮይኑ ናይተን ኣንስትዮ ግን 80 ሰንቲሜትር ጥራዩ። ኦርካ ካብ ሰሜናዊ ክሳብ ደቡባዊ ዋልታታት ናይ ዓለም ማለት ካብ ኣርክቲክ ክሳብ ኣንታርክቲክ ከምኡውን ኣብ ኩሉ ትሮፒካል ይኹን ሳብ ትሮፒካል ኮታስ ኣብ ኩሉ ሙቕን ዝሑልን ማያት ናይ ዓለም ክነብሩ ዘኽእሎም ምስ ኣከባቢ ናይ ምርዓም ወይ ኣዳፕት ናይ ምግባር ተውህቦ ስለ ዘለዎም ኣዝዩ ሰፊሕ ዝርግሐ ህላውነት እዩ ዘለዎም። ሓደ እኹል ኦርካ ኣብ መዓልቲ 227 ኪሎግራም ዝምዘን ሰፍ ዘይብል ምግቢ ከህልኽ ይኽእል። ኣብ ሓንቲ ስድራ ወይ ፖድ ዝነብሩ ኦርካ ዝበዝሕ እዋን ሓቢሮም ዝሃድኑን ነቶም ንእስ ዝበሉውን ጥበቦም ዝምህሩን ኮይኖም ወላ እኳ ኣብ ሓንቲ ስድራ ጸኒዖም ንማውዕሎም ይንበሩ ኦርካስ ግን ኣብ ውሽጢ ስድራ ቤቶም እቲ ተባዕታይ ምስ ዝኾነት ኣንስተይቲ እታ ኣንስተይቲ ኸኣ ምስ ዝኾነት ተባዕታይ ክዋሰቡ ይኽእሉ። ኣንስተይቲ ኦርካ ካብ ትውለድ ካብ 3 ክሳብ 10 ኣብ ዘሎ ዓመታት መጀመርያ ዕድሜያ ክትፋረ ማለት ጥንስን ሕርስን ክትጅምር ትኽእል ኮይና ኣብ ነፍሲ ወከፍ ጥንሲ ግን ሓደ ጥራያ ትወልድ። እሞ ኸዳ ነዞም መሳፍንቲ ማዓሙቕ ማያት ዝኾኑ ኣርሞሸሻውያን ፍጡራት ኣብ ውቅያኖሳትን ባሕርታትን ዘስግኦም እንስሳ የለን ካበልና ዝዓበየ ስግኣቶምን ንቐጻልነት ህላውኦም ዝጸረር ፍጡርን መን ይመስለኩም? እወ እቶም ሰባት ዝበልኩም ልክዕ ኣለኹም። ዝዓበዩ ተጻባእቲ ንህላውነትን ቀጻልነትን ናይዞም ንሰባት ብዙሕ ዘይጓድኡ ጀንትል ጃያንትስ ወይ ግዝፍትን ውርዝያትን ፍጡራት ንሕና ደቂ ሰባት ኢና። ብኸመይ ንዝብል ሕቶ ንሕና ደቂ ሰባት ንባሕሪ ብእንጉሕፎ ጓሓፋት
እዞም ዓሳታት ምግቢ መሲሎም ዝበልዕዎ ስለ ዝምረዙ ብድምፅን ረበሻን ዓበይቲ መራኽብ ስርዓተ መነባብሮኦም ስለ ነመዛብሎም ከምኡውን ኣብ ከም በዓል ግሪንላንድ፣ ጃፓን፣ ኢንዶኔዥያን ደሴታት ካሪቢያንን ዝኣመሰሉ ቦታታት እዞም ዓሳታት ተገፊፎም ስግኦም ንመሸጣ ስለ ዝውዕልን እዩ። ንሱ ጥራይ ግን ኣይኮነን። ደቂ ሰባት ንምርኢትን ምዝንጋዕን ብዝብል ምኽንያት ኣብ ጸበብትን ነዞም ዓሳታት ብፍጹም ዘይምችኡን ከም ኦሽናሪየም ዝኣመሰሉ ናይ ማይ ሰርከስን ምርኢትን ዝቐርበሉ ቦታታት ብምዕፃው ኢና ንህላውነት ዞም ዓሳታት ንጻረርን ንጻብኦም። ሓደ ዓብ ኣብነት ናይ ዜን ተወሲድና እታ ኣብ ግዚኣ ዓብ ጠለብ ዝረኸበትን ኣብ 1993 ዝተሰርሐትን ፍሪ ዊሊ እትብል ንሓደ ዊሊ ዝበሃል ኦርካ ካብ መግዛእቲ ሰባት ነፃ ንምውፃእ እትትረኽ ፊልም ኬይኮ ዝበሃል ኣብ 1979 ኣብ ጥቓ ኣይስላንድ ገና ንእሽተይ እንከሎ ብደቂ ሰባት ዝተታሕዘ ተባዕታይ ኦርካ ናይ ብሓቂ ዝተዋስአላ ፊልም ኮይና ኬይኮ ግን ወላ እኳ ኣብዛ ንሓደ ኦርካ ካብ ደቂ ሰባት ሓራ ንምውፃእ እትትረኽ ፊልም ይዋሳእ ንባዕሉ ግን ፈጺሙ ነፃ ኣይነበረን። ገና ብህፃኑ እንከሎ ካብ ስድርኡን ዓሌቱን ኦርካ ተነፂሉ ኣብ ማያዊ ምርኢታት ዝቐርበሉ ማለት ዕብይ ዝበለ ኣኳሪየምስ ኤንድ ኦሽናሪየምስ ክዕጾ ዝጀመረ ኬይኮ ብፍጹም ብጀካቲ ዝተዓጽወሉ ጸበብቲ ናይ ማያዊ ምርኢታት ቦታታት ካልእ ተፈጥሮኣዊ ውቅያኖሳትን ባሕርታትን ከይፈለጠ ይዓብዩ። ብፍላይ ካብ 1985 ክሳብ 1996 ን11 ዓመታት ንበይኑ ምስ ዝኾነ ካልእ ኦርካ ከይተራኸበ ንሰባት ንምዝንጋዕ ተባሂሉ ንጹልን ጭንቀት ዝመልኦን ህይወት ክመርሕ ተገዲዱ። ካብ ኣይስላንድ ጀሚሩ ክሳብ ካናዳን ሜክሲኮን ኣብ ዘሎ ናይ ማያት ሰርከሳት እናተሸጠ ኸኣ ብኸልበትበት ይሕልፎ ነይሩ። ኣብታ ዝሰረሓ ፊልም ብዙሓት ፈተውትን ተደናገጽትን ዝረኸበ ኬይኮ ካብ 1996 ጀሚሩ ዓብዪ ፊልምታት ዘፍሪ ትካል ዋርነር ብራዘርስ ሓዊስካ ብዙሓት ጸለውቲ ሰባት ነፃ ንምውፁ ብዝጀምሮ ምንቅስቓስን ጠለብን ሓራ ክወፅእ ስለ ዝተወሰነ መጀመርያ ግን ኣብ ባሕርታትን ውቅያኖሳትን ንኸይጋየሽ ተባሂሉ ኣብ ኦሬጎን ኣሜሪካ ኣብ ደንደስ ባሕሪ ኣብ ዝተደኮነ ኣኳርዮም ብምውሳድ ከም ዝጥንክርን ናይ በረኻ ህይወት ከም ዝማርን ማለት ሪሃቢሊቴት ንምግባሩ ተባሂሉ ዳርጋ ዘይዕውት ፈተነ እዩ ተኻይዱ። ካብ 2000 ክሳብ 2002 ኣብ ዝነበረ ዓመታት እውን ደድሕሪ ናይ ዓሎም ትጀላቡ እናሰዓበ ናይ ውቅያኖሳት ህይወት ንኽለማመድ ብዙሕ ጻዕርታት እዩ ተፈቲኑ። ኣብ ነፍሲ ወከፍ ክረምቲ እውን ምስ ካልኦት ኦርካ ከም ዘሕልፎ ተገብረ። እንተኾነ ግን እቲ ተነጽሎ ዝለመደ ኬይኮ ካልኦት ከምኡ ዓሳታት ይኾኑ ኦርካ ክቐርብዎ እንከለዉ ካብኦም ክሳብ 300 ሜትሮ ሪሒቑ ናብ ጫፋት ተማያት ጽግዕ ኢሉ ብፍርሕን ሽቑረራን እዩ ዘሕልፎ ነይሩ። ስለዚ ናብ ውቅያኖሳት ምስ ተፈነወ ልክዕ ከም ትጽቢት ዝተገብረሉ ከቢድ ህይወት እዩ ክሕልፍ ጀሚሩ። ክሳብ ናብ ማያት ኖርዌይ ደድሕሪ ጀላቡ እናኸደ ኸኣ ብዝያዳ ምስ ደቂ ሰባት ብምቅራብ ካብኦም እዩ መግቢ ዝጽበ ነይሩ። እዚ ማለት ፈጺሙ ሃዲኑ ክበልዕ ይኹን ምስ ካልኦት ከምኡ ኦርካ ክሕወስ ተጸጊሙ። ኣብ 26 ዓመቱ ኸኣ ኣብ ታሕሳስ 2003 ብጥሜት ተነጽሎን ሕማም ኒሞንያን ተሰቒዩ ህይወቱ ሓሊፋ ኣብ ከባቢ ማያት ኖርዌይ ጸንበለል ክብል እዩ ተረኺቡ። ብሰንኪ ብደቂ ሰባት ተጨውዩ ተገዲዱ ዘሕለፎ ንጹል ህይወት ከዓ ሓቀኛ መንነቱ ረሲዩ ብስቓይ ሞይቱ። ከምቲ ኣቐዲመ ዝገለጽክዎውን ካልእ ኣብ ናይ ማያት ሰርከስ ነዊሕ ዓመታት ዝተዓጸወ ቲሊኩም ዝበሃል ኦርካ ካብ ጭንቀት ዝተበገሰ ሓደገኛ ጠባይ ስለ ዘማዕበለ 3 ሰባት መቕታሉ ይዝከር። ኦርካ ኣብ ዝነብሩሉ ቦታታት ነናይ ባዕሎም ባህርን ጠባያትን ዘለዎም ኮይኖም ኣብ ኣላስካን ካናዳን ሙስ ዝበሃሉ ዓበይቲ ናይ ቆራሪ ቦታታት በላዕቲ ሳዕሪ ዝኾኑ እንስሳታት ሩባታት ኣብ ዝሰግሩሉ እዋን ብኦርካ ክህደኑ ብዙሕ ግዜ ተሰኒዶም እዮም። ስለዚ ወላውን ናይ መሬት እንስሳታት ናብ ማያት ኣብ ዝኣትውሉ ግዜ ካብ ሰሪ መዓት ናይዞም ተኻሉ ባሕሪ ዝፍለጡ ዓሳታት ኣየምልጡን እዮም። ኣብ መወዳእታ ኦርካ ምስ ኣፔክስ ፕሬዴተርስ ዝበሃሉ ዘስግኦም ፍጡር ዘይብሎም እንስሳታት ከም ዝሰርዑ ኣብ መእተዊ ናይዚ መደብ ገሊፀ ነይረ። ምናልባት ንጽርቲ ዘይኮነት ክትከውን ስለ ትኽእል ቁሩብ ክገልጻ ክፍትነ። ኣብ መስርሕ ባህድን ዝናበሩ እንስሳታት ዘገዳም ናይ መሬት ናይ ባሕሪ ይኹን ናይ ሰማይ ገለ ሓያላትን ጸብለል ዝበሉን እንስሳታት ኣለዉ። እዞም እንስሳታት ካብ ጸብለልትነቶም
ሓይሎም ወይ ግዝፎም ዝተበገሰ ሃዲኑ ከይበልዖም ዘስግኦም ፍጡር የብሎምን። እዞም ንብሎም ዘለና ሓያላትን ካልእ እንስሳ ሃዲኑ ከይበልዖም ዘይፈርሑን እንስሳታት አፔክስ ፕሬዴተርስ ይበሃሉ። ብሕማም ባእሲ ምስ ወገናቶም ይኹን ካልኦት እንስሳታት ወይ ከዓ ብደቂ ሰባት ዘይተቐቲሎም ብፍጹም ናይ ህላውነት ስጋኣት የብሎምን። ገለ ኣብነት ናይዞም ኣብ ላዕለዋይ ጥርዚ ናይ ሃድን እንስሳታት ዝስርዑ አፔክስ ፕሬዴተርስ ዝበሃሉ ፍጡራት ምስ ንርኢ ኣናብስ፣ ዓበይቲ ናይ ጨዋም ማያት ሓራግዝ፣ ኦርካ፣ ነብሪ ሳይበርያ፣ ቶኽላ፣ ናይ ፖላር ድብን ከምኡውን ጻዕዳን ወርቃውን ንስርታት እዮም። ቅድሚ ሕጂ ግሬት ዋይት ሻርክ ዝበሃል ኣዝዩ ዓብዪ ሓደገኛ ዓሌት ሻርክ ምዞም ኣብ ጥርዚ ዝስርዑ ኣራዊት ይስራዕ እኳ እንተነበረ እንተኾነ ግን እዞም ሻርክ ብኦርካ ከም ዝህደኑን ተቐቲሎምን ከም ዝብልዑን ምስ ተረጋገፀ ካብዚ ሊስታ ተኣልዮም እዮም። ሰብስክራይብ፣ ላይክ፣ ሼር ኤንድ ኮመንት ምግባር ኣይትሕመቑ። ኣብ ካልእ ትሕዝቶ ክሳብ ንራኸብ ሰላም ንኹልኹም።